The risk of a war in the Horn of Africa appears to be growing as Ethiopian troops mobilize on the Eritrean border. Ethiopia's quest for sea access is irreversible. Tensions between the two countries have been building for weeks, with the Ethiopian Prime Minister making clear the country wants to regain access to the sea. I am 1,000,000% sure that Ethiopia will not remain a landlocked country. On this episode of the Next Africa podcast, we'll look at what's behind the ኩናትና በኢትዮጵያ ብፍላይ ድማ ኩናት ንትግራይ ዝብል ከም ማዓልትና ማዓልቲ ድምጽናቱ እናበርትዐ ይኸይድ ከም ዘሎ እዩ ዝንገር ዘሎ እንታይ ኣብዚ ኩናት ዝንገር ዘሎ ሓያል መንግስታት ሰራዊት ፌደራልን ሓይልታት ክልላትን ይረአ ብምህላው ዳግማይ ኩናት ከይለዓል ስጋት ከም ዘሎ ሓደ ዲፕሎማት ዘለዎ ዓብይ ስጋት ገሊጹላ ኣብ ዝሓለፈ ጥሪ ኣብ መንጎ ሓይልታት ትግራይን ሓይልታት ፌደራልን ምልዋጥ ተኽሲ ከም ዝነበረ ዝከረ ሰመዝ ትግራይ እቶም ሰንኪ እቲ ካብ 2020 ክሳብ 2022 ዝተኻየደ ኩናት ካብ ምዕራብ ትግራይ ዝተፈናቐሎም ኣይተሽ طلب زلهم إتابع منقو حيلتات تجرين منجس فيدرالين مثل ملافنتون نخلت عمتات تقايدة دماو كينات بتابع مودات عسران كلتن عبدو أفريقيا استبتحوا على سلازي كنتات ناي تجراي أبدي بزسفحون conversation جيروم لنيروم سكان اسمعيو. How serious is this military build-up? Well, quite serious. The last war in the region only ended 3 years ago with a peace deal. And since then, large sections of that agreement just haven't simply been implemented. And so we're in a situation now where the regional government in the Tigray region is upset at the implementation of that deal. And meanwhile, the Ethiopian government has also seen large numbers of troops move towards that border in recent days and weeks. That includes heavy artillery. So كم نريد زلنا إذا كنا تزي كند من تاي ريسك اللي هو كند من تاي تقولوا تاتلو ونخفت أمن زبل وال بلتقنا ججف سخونة وتهدراو كلت أمنا تونسمين يسدد كم زلون سلزي تكوينات ريليو نعون مقبارسي تقولوا تاتنا تكوينات ويون تكوينات أي فت أمن يلقى تقوم تقولوا مدرح كم زي اللي يزنقر زابلون برجيجن بكل من قد نريد زلنا حبريتا أبحاد نجري دبس حنا نسدما كوينات ناب تجراي زي تعرف إننا خونه إيمت كم زلوا يزنقر زلوا رزي إذا كوينات زي بلتقنا ببزح من قدي بلان غيرو زبقة زلوا كوينات مخاني يزنقر زلوا سلزي إذا كوينات زي نتطاو نخبل عند حرخوينو بزح سرح كدليو كم زغل يوم زنقر زلوا بزح تبق صوتات كبروا له كم زلوا يوم زنقر زلوا حدا كابتي أبت كوينات زنقر زلوا تستراتيجي نايت بلتقنا زبلوا زلوا تفلاليه تاكتيكس كم زلوا اندي زنقر زلوا حدا كابتي نريو زلنا ولا بسئلتاتون زنقرونا زلوا تغلالا نتقراي حنيق كاب حتصير جزيان مودعا زقبر زلوا فتنتات كم زلوا يزنقر هجي اتقايم زبلوا زلوا انتايو here is a summary of the tactical analysis regarding the fate of the TPLF TDF holdouts سلازي اتتاكتيك زبال حدا كاب زبلوا زلوا ناي بلتقنا كادرتات if the ENDF in Ethiopia intervened to break the Tsumda alliance and secure the Eritrean border, the militant TPLF old guard will face a devastating, highly localized siege. Unlike the sweeping 2022 war, the battlefield radius is now drastically smaller because the TPLF is fractured with the pragmatist wing cooperating with the federal government. By sealing the northern border to cut off Asmara, maintaining the southern and western blockade, times of low. Majameria, Sumdaya Takandug. Again, Zukinatzi answers Sumdayu. Seleznet Sumdan Khbetnan Toinka, Dob Nai Ethiopia, Nai Tigray, Bohulu, Gabralaka, Abzili, Abzutri Watsanakum, I'm gonna hunt Selinera, Nati, what had build up. تري ترخيبيا كبكم كفتنيجن كرغباي كالكونا اللغة كالك زي خمسة الكمي بحفشة ولا والنابزيا سئلة تمليسنا ترينا نتي تجرايز بحال زلو انتاجرهم بلو مجمريا بتي حنت كارتاني راتن نيجن أبز غربا أي رهب كونا اللغة ترخيبيا كمسة الكمي نتي نتجراي كميجر كتحتوا تتاكتيك نايتو كوينات نتجراي بتيخكا بتاتيخكا أبنوشتي بوتا كم تترف مقبارمو نتي سراويت بخلو أكابيبكا لعلو خلو تأوياتنا بإيرترا زقبر زلو زخونة يخون مسي إيرترا زقبر كونتات نخيفتر إيرترا زخونة يخون ردات ويون حقس ني هو حد كي تبو ويون إيرترا أبتو كنا نغيت أتيو سراويتنا إيرترا أوشت إثيوبيا أتيلو بزبل كسي إيرترا زخونة مسوحات ويمستقراي ركب كي تقبرو مو نتقراي كي تتحنا
ካብ ዝብል ጌም ዝተበገሰ ፀወታ እዩ ዝግበር ዘሎ ስለዚ እቲ ዕላማ ናቶም ጻድቃን ባዕሉ ኣፈዲሕዎም እዩ ኣብ ሓፂር ግዜ ክውዳእሉ ዝኽእል ታክቲክ ክንገብር ኣለና እዩ ዝብል ስለዚ ዳርጋ እቲ ምዕራብ ትግራይ ብልጽግና ሒዝዎ ስለ ዘሎ ዝብልዎ ዘሎ ንብሙሉ ኣካባቢ ሰራዊት ናቱ ብደብ ናይ ኤርትራ መፂሎ በስተዕተዋይ ድማ ብጸለምቲ በሎ በዝራያ ለማጣ በሎ ብኩሉ በታቲኹ ሓያል ዝኾነ ሰራዊት ብዓፋር እውን ከምኡ ስለዚ ብኩሉ መንገዲ ኣካባቢብካ ታቀንዲ ድፈርሃ ደሎ ንሱ ኣቲኻ ነዚ ብዛላምበሳ ክሳብ ትዶብ ናይ ትግራይን ኤርትራን ብሙሉ ሰራዊት ናይ ኢትዮጵያ ከካብቦ እሞ ነቲ ህወሓት ዝበሃል ወይ ሰራዊት ናይ ትግራይ ሙሉ ኣብ ክቢ እዩ ክሃርሞ እዩ መደብ ናቱ ነዚ ዓይነት ክቢ ክትገብር መጀመርያ ቁጥር ሰራዊት ኣብ እንኪላሎ ስለ ዘእተኻ ጥራይ የድሕነካ ማለት ኣይኮነን ታይዳ ነዚ ትገብሮ ዘለኻ ከተግብር ዝኽእል ሓይሊ ክህልወካ ክፈል ኣለዎ ነቲ ክትከቦ ትፍትን ዘለኻ ነቲ ዕፅዋን ክትገብሮ ትፍትን ዘለኻ ኣትኪሉ ነቲ ቦታ ትኽቋፀር ዝኽእል እሞ ንኤርትራ ዝኾነ ይኹን ምንቅስቃስ እንድሕር ጌራ ጠጠው ከብላ ዝኽእል ሓይሊ ወዲብካ እንተለኻ ጥራይ ክሰርሕ ዝኽእል ስለዚ ንግዚኡ ከምዚ ንሪኦ ዘለና ሰራዊት ቀሪብካ ወታደራት ቀሪብካ ነቲ ኩነታት ኣፅየ ኣለኹ ኢልካ ክትዛረብ ትኽእል ኢኻ ግን ሰራዊት ናይ ትግራይ ድማ ብሓደ ወገን ምብታኽ ጥራይ ብሓደ ወገን ምብሳዕ ጥራይ ከድልዮ ስለዚ ትኻሊ ገዲፉ ብወገን ኤርትራ ንዘሎ ከርዲኑ ካብ ዕጥቅን ስንቅን ንክወስድ ቀሊል ይክኸውን ስለምንታይ ክቢ ክገብር ተኮይኑ ሰራዊት ናይ ኢትዮጵያ ብዙሕ ሎጂስቲክስ ከንቀሳቀስ ወይ ድማ 70-80 ሚታዊ ሰራዊት ናይ ኢትዮጵያ ንሰሜን ከይድሎ ዝበሃል ዘሎ እዛ ነገር እዚኣ ግን ቀልጢፋ ጀሚራ ቀልጢፋ እንተደይተወዲያ እንታይ ክትከውን ምዃና ጀዋር ነጊሩ ነይሩ እዩ ከይተበገሰት ድማ ፍረናታ ንሪኦ ኣለና ሸነ ሰራዊት ናይ ኦላ ትኺሉ ከተማታት ክቋፀር ከም ዝጀመረ ትሪእዎ ኣለኹም ኣብዚ ምክንያቱ ሃጓፍ ክንዲ ገለ ተኸፊትሉ ስለ ዘሎ ኣቲኻ ዘድልየካ ተቆፃፀር እዩ ኮይኑ ዘሎ ኣብዚያ ጀዋር እንታይ ኢሉ ፅሒፉ ነይሩ the impact of the security vacuum created by the departure of the Ethiopian National Defense Forces, the ENDF Malatu, continue to reverberate across Oromia. 2 days ago, the Oromo Liberation Army, OLA, reportedly killed nearly 100 Oromo militia members in an attack on their training camp in Mulo, located about 55 kilometers from Addis Ababa. This is crazy, man. እዚ ንሪኦ ዘለና ኩነታት ነቲ ተፈጢሩ ዘሎ ጋብ ወለ ናይ ብሓቂ ዕላማ እንተለዎ ኮይኑ ኣብ 55 ኪሎ ሜትር ካብ ኣዲስ ኣበባ ርሒቑ ኣብ ዘሎ መደበር ናይ ታዕሊም ናይ ምልሻ ናይ ኦሮሞ ኣብኡ ብምኻድ 100 ምልሻ ናይ ኦሮሞ ከም ዝቐተለን ነቲ ቦታ ክቋፀር ከም ዝኽኣለን እዩ the rebels briefly took control of the town with little resistance before eventually withdrawing, allegedly seizing weapons from police station and the militia offices. ስለዚ ኣብቲ ከተማ ኣትዮም ነይሮም ንሓፂር ግዜ ተቆፃፂሮም ነይሮም 55 ኪሎ ሜትር ካብ ኣዲስ ኣበባ ኢና ንዛረብ ዘለና this is going to be interesting ሓደ ፍሉይ ሾው ክንርኢና ሓደ መዓልቲ ስለዚ መፂኦም ነቲ ከተማ ተቆፃፂሮሞ ዕላማ ናቶም ግን እንታይ ነይሩ ነቶም ሚሊሻታት ኣጠቃጠቃ ኣቢሎሞም ካብ እንዳ ፖሊስን ካልእ መደበራትን ዘድልዮም ብረትን ካላሽናትን ገለመለን ወሲዶም ነታ ከተማ ተቆፃፂሮም ነዊሕ ክፀንሑ መደብ ስለ ዘይነበሮም ጥቕሚ ስለ ዘይብልንዖም ኣብ ዝምልከቶም ቦታ ከይዶም ማለት እዩ እንታይ ማለት እዚ this is a very good signal እንታይ ክገብሩ ከም ዝኽእሉን እንታይ ዓይነት ዕድል ተፈጢሩሎም ኣሎ ነቲ ተፈጢሩሎም ዘሎ ዕድል ብኸመይ ክምዝምዝዎም ክጥቀምሉ ምዃኖም እዩ ዝንገር ዘሎ ስለዚ ብልፅግና ምናልባት ንሰሜን ከይዱ ዝገብሮ ዘሎ ኣብ ሒደት መዓልትታት ወይ እውን ኣብ ሓፂር ግዜ ውሳነ ወሲዱ ስጉምቲ ከምፅእ መጀመርያ ኣብ ሓፂር መዓልቲ ክውዳእ ዝኽእል ኩናት ከምዘየለ everybody knows ተጋሩ ቀለልቲ ሰባት ኣይኮኑ ስለዚ ነዚ ኩነታት እዚ ብቐሊሉ ክውድኡ ወይም ክንብል ኣይንኽእል ኢና ምናልባት ንተጋሩ እቲ ዝዓበየ ኣብ መንጎም ተፈጢሩ ዘሎ ሓጋፍ እቲ ዝዓበየ ሽግር ኮይኑዎም ዘሎ ንሱ እዩ እዚ ኣብ መንጎም ዘሎ ፀገም ጥራይ እቲ ዝዓበየ ሓፁር እቲ ዝዓበየ ብድሆ ኮይኑ ዘሎ እምበር እንተ ትኻልእ ክስገር ዝኽእል ኮይኑ ይስማዓኒ እንተ ብወገን ኤርትራ ዘሎ ዶብ ኤርትራ ሱቕ ኢላ ክትርያ ክብል ኣይክእልን እያ ምክንያቱ እቲ ገይም ንርዳእና ኣሎ እንታይ ምዃኑ ኣይኮነን ንሻዕብያ ናይ ኩናት ሊቃውንቲ ዝኾኑ ንዓና እውን ርዱ እዩ ንትግራይ እንድሕሪ ኤርትራ ሲ ስለምንታይ ፅምዶ ጌራ ይኻትም it's a very simple concept why ኤርትራ ፅምዶ ጌራ ነይራ ንዝብል ሕቶ ምክንያቱ ብልፅግና እንታይ ክገብር ከም ዝኽእል ስለትፈልጥ ዝነበረት እያ ፅምዶ ጌራ ስለዚ ፅምዶ ማለት ንትግራይ መደበር ናይ ኩናቱ ክገብራ ነቲ ትግራይ መጀመርያ ኣፍትዩ ድሓር ግን ምስ ኣበየ ብሓይሊ ሕጂ ድማ ብሓይሊ ኣጥፍዩ
نتي أطفيو نت بوتا تقوصاصيرو ناب إيرترا خقبر زدل كوينات زبالة بوتا سلو زخون نوعي سلازي إيرترا صمدت تقبر دالا بعلامو أتو كوينات أب تقراي كاد يكونس تقراي بلصقنا كاتو كم زي بالمدب سلازلو سلازي ني سراويت ناي تقراي كبيبو أبدوب ناي إيرترا قوينو نكحرموم سقيلهم كريوم كنبل أين خلينا هذا إيرتراوي حوسي قريتاناتو يفنيرو من البات منكسي إيرترا صبو غير زفلطو يزغن مزراب كاد لاي وين يسمعني انتاي لو صحيفنيرو نزي يجف زخونه وتحدراوي أصقارنا بلصقنا ናብ ኤርትራ ይጽጋዕ ምህላው ናብ ዶብ ኢትዮጵያ ናብ ትግራይ እዮም ዝብልዎ ዘለዉ ግን ሞር ናብ ኤርትራ ገፁ ይጽጋዕ ዘሎ እቲ ስትራቴጂ እንታይ ምዃኑ ተረዲእና ኣሎ ዶ ኢሉ ጽሒፍ ነይሩ መስለኒ እንታይ ኢሉ ጽሒፍ ነይሩ ታንክታትን ሚሳይላትን ብብዝሒ ሰሜን ይወስድ ስለ ዘሎ ጆርጅ ዝበሃል እዩ ናይ ኣቢ ፕላን ሓድሽ ኣይኮነን ናይ ህወሓት ናይ ኢህአደግ ኣብ ዘመነ መለስ ዝነበረ ፕላን ንዓይ ክገብር ክፍትን the plan is not only to occupy the Tigray Mukotsar Traikonen, but to go back to the Meles era strategy of blockading and threatening Eritrea under the no war, no peace situation, a period that constrained Eritrea's market economy for 30 years, while Ethiopia progressed, albeit benefiting only a few. So let's see, and that is the result. As a tactic NATO, Bilzigna, the Tigray to the Hotsasiru, to Salito Malate, Salta Malate, if Menalbat, Native Kunatat at you. ማሕበረሰብ ዓለም ድማ ጫውጫው ክብለሉና ደለ ነቲ ዶብ ዓትዩ ነቲ ናይ ህወሓት ነቲ ናይ ትግራይ ቃልሲ እንድሕር ቀቲልዎ ናብ ኤርትራ ገፁ ውግእ ከይእውጅ ይኽእል ኢሉ ውግእ ከይገብር ይኽእል እዩ እንታይ ዳ ክገብር ይኽእል ኢሉ ኩሉ ሰራዊት ናቱ ብሙሉእ ሰራዊት ናቱ ኣብ ሰሜን ኣብቲ ዶባት ናይ ኤርትራ ትግትሮ እዩ ሽዑ ኣይ ኩናት ኣይ ሰላም ክሳብ 2018 ዝነበረ መለስን ኣዳኸርቱ ናቱን ዝገብርዎ ዝነበሩ ኣብ ዶብ ናይ ኤርትራ ኮፍ የብልዎ ሰራዊት እንታይ ማለት እዩ ሰራዊት ናይ ኤርትራ ኣብ ዶብ ኮፍ ክብል ንኽግደድ እዩ ንኢትዮጵያ ደዋፅእ ጌም እዚ ምክንያቱ ንዓና ኣብ ዶብ ሰራዊት ናቶም ኣብ ዶብ ገይሮም ከለኩ ቁጠባይ ዓብዪ ነይሮም እዮም ሰብ እዚ ሕጂ ዓቢ በፅሒ ኣለኹ 8 9 ትብል ዘሎ ክሳብ ዓቢ ትበፅሕ 10% ልዕሊ እዮም ዝዓብዪ ነይሮም እዩ ዝበሃል ንሓቅነቱ ንግዜ ንገድፎ ስለዚ እንታይ ማለት እዩ ንኤርትራ ተወሳኺ ዓመታት ዝኾነ ይኹን ለውጢ ክትገብር ከም ዘይትኽእል ገይሩ ዓፅዩ ንሱ ከም ድሌቱ ክቕፅል ቁጠባ ናቱ ክገብር እዩ ስለዚ እቲ ዕላማ ሎንግ ጌም ኣብ ኤርትራ ንኣቢ ኮነን ዝህንድሶ ዘሎ እዚ ኩናት እዚ ሃንደስቲ ናቱ ካልኦት እዮም እቶም ሃንደስቲ ናቱ ድማ ገንዘብ ኣለዎ ዓቕሚ ኣለዎም ኤርትራ ንኤርትራ ኣብ ዓውደ ኩናት ኣብ መስርሕ ናይ ኩናት ደው ኣቢሎማ 20 ዓመት ተቐፂላ ክኸስሩ ይክእሉን እዮም ፎር ኤግዛምፕል ኢማራት ኣብዚ ኩናት እዚ 1 ቢልዮን ተውፅያ ኣሜን እቲ ሶቨሬን ፋንድ ዝበሃል ናቶም ከባቢ 2 ትሪልዮን ገንዘብ ኣለዎ 2 ትሪልዮን ስለዚ 1 ቢልዮን ንዖም ልክዕ ከምዚ 100,000 ሓሊካ 1,000 ከተውፅእ ከለካ ከምኡ ጌርኩም ሰዶ it's as simple as that 1 ቢልዮን ነቲ ወታደራዊ ባጀት ናይ ኢትዮጵያ ብዙሕ ስራሕ ክሰርሓሉ ዝኽእል እዩ ምስቲ ብዙሕ ሰብ ዘለዎ ምስቲ ሽቕለት ኣልቦነትን ገለን ዘለዎ እቲ ኢማራት ግን ክንድውስ እዩ ነቲ ኩነታት ከናውሖ ክእል ንኤርትራ ግን ኣብ ሎንግ ተርም ክትወድቕ ከም ትኽእል ንምግባር ማለት እዩ መንፈስ ናይ ኤርትራውያን መኸተ ናይ ኤርትራውያን ንክዳኸም ብቁጠባ ድማ ፈፂምና ቁጠባ ክንሓስብ ከምዘይ ንኽእል ክገብሩና ማለት እዩ ስለዚ ኤርትራ ሱቕ ኢላ ክትርእዮ ነዚ بفصم سوق كتب لي بلان يلي صحيف حقي صبغ يدما نزي ملكتهم سباتون highlight gearlo ultimately his aim is to eliminate the tsumdo which has been his biggest fear the question is what will Eritrea do it cannot afford to go through the past 30 years again Abiy shouldn't be allowed to do this at any cost ስለዚህ ንኣቢ ከምዚ ዓይነት ደረጃ ገይሩ ንኤርትራ ኣብ ዕፅዋን ክባን ክእትዋ ብፍጹም ክፍቀደሉ የብሉን ዝብል ሓሳብ ኣቐሚጡ ዘሎ መቸብ ኤርትራ ነዚ ከምዚ ዓይነት ዕንደራ ነዚ ከምዚ ዓይነት ካልኩሌሽን ስቕ ኢላ ክትርእዮ እያ ኢልና ክንፅበይ ንኽእል ኢና ሱሳይዳል ሚሽን እዚ ኤርትራ ነዚ ጉዳይ እዚ ብዝከኣላ መንገዲ መዕለቢ ክደልየሉ ምዃና ወይ እውን መፈፀምታ ክደልየሉ ተስፋ ንገብር ሓንቲ ነገር ጥራይ ዝብላነ ኣብዚ ሕጂ ዘለናዮ መድረኽ ኣብይ ኣሕመድ ኣብቲ ዝደኸመ ደረጃ እዩ ዘሎ ኣብቲ ዝደኸመ ደረጃ ስለዚ ንሕና ካብ ደገ ኢና ንዛረብ ዘለና ወይ እውን ናይ ደገ ተዓዘብቲ ኢና ንዛረብ ዘለና ኣብይ ኣሕመድ ነዚ ሕጂ ዘለዎ ድኻብነት ነዚ ሕጂ ዘለዎ vulnerability ወይ እውን ቅልዕነት ናይ ምውዳቕ ተኽእሎ ኣብቲ ውሽጢ እቲ ሃገር ዘይተኣደነ ቃልሲ ኣንጻሩ ኣብ ዘለወሉ ደረጃ ነዚ ጉዳይ እዚ ክሰግሮ እንድሕር ተፈቒድሉ ወይ እውን ዕድል እንተተዋሂብዎ ኤርትራ ቀሊል ዘይኮነ ብድሆ ከጋጥሞ እዩ ነዚ ኣብ ኣምሓራ ዘሎ ናይ ፋኖ ቃልሲ which is ናይ ብሓቂ ንኣቢ ድከቱ ኣፅቢብዎ ዘሎ ኩነታት
እሱ ንዑ ሰጊሮ ንክኸይድ ዕድል ክንቦ እንድሕር ኮይና ደን I think ተዛዓብየ ጌጋ ይፍጸማሎ ክብል ክእል ያነ ብናተይ ደረጃ ምክንያቱ ንሱ ድሌታቱ እዚ ስለ ዝኾነ ባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል። ሰው ይወለዳል፣ ሰው ያድጋል፣ ሰው ያረጃል፣ ሰው ይሞታል። ይሄ ተፈጥሮ ነው። ቀይ ባህርና ኢትዮጵያም እንደዚሁ ናቸው። በሆነ ጊዜ ማርጀት፣ በሆነ ጊዜ መድከም። ከምጽዋ ጫፍ እስከ ሞቃዲሾ ጫፍ 5000 ኪሎ ሜትር ነው። በጣም ጉዳይ ናይ ባሕሪ መርገፅናቱ ከምዚ መራሒ እዚ ንላዕሊ ኣነፂሩ ንዓለም ዝነገረ ሰብ የለን። ክብሪ ድማ ኣለና። ክብሪ ዘይኮነሲ የቐንየልና ክንብሎ ንደሊ። ምክንያቱ ንፁር ዝኾነ ዕላማ ዘለዎ ኣብይ ኣሕመድ ከም ኣብይ ኣሕመድ ንፁር ዕላማ ዘለዎ መራሒ የለን። ዕላማ ናቱ ድማ ባሕሪ ወይ ሞት ኢሉ ዘሎ እዩ። ሰብ ይመውእ፣ ይውለድ፣ ይዓቢ፣ ይኣርግ፣ ይመውት። ኢትዮጵያ ካብ ቀይ ባሕሪ ናይ ምንፃል ክትንፀል ትኽእል እያ ዝብል ኩንነት ናይ ሰባት ወይ እውን ኩንነት ናይ ህይወት ዝሰሓተ ሰብ እዩ ዝብል ዘሎ። ስለዚ ኩሉ እቲ ሶማልያ ዶ ጅቡቲ ዝብሎ ኩሉ ገዲፉ ናብ ኤርትራ ተጠመተናቱ። ስለዚ እዚ መራሒ እዚ ኣብዚ እዋን እዚ እታ ዝዓበየት ቅልዑነት ናቱ እዛ እሱ ዝመርሓ ዘሎ ሃገር ኣከቢድ ዝኾነ ወጥሪ እያ ዘላ። and there is ample opportunities ማዓት ዕድላት እዩ ዘሎ ንዓቢ ቻሌንጅ ንምግባሩ። ምክንያቱ ኣብ ቤንሻንጉል እንተልካ ፀገም ኣሎ፣ ኣብ ጋምቤላ እንተልካ ፀገም ኣሎ፣ ኣብ ኦሮሚያ እንተልካ ዓብ ፀገም ኣሎ፣ ኣብ ትግራይ እንድሕር ኢልካ ወል ኩናት ክጅምር እዩ። ኣምሓራ ኦልሞስት ከባቢ 90% ካብ ኢዱ ወፂ ኢሉ፣ ዓፋር ዘይርጉነት ኣሎ። ናይ ሶማል እቶም ፓርቲታት ኣብኡ ዘሎ ሓቢሮም መሰል ርእሰ ውሳነ ክንጅምር ኢና ኢሎም ኣሎ። ስለዚ እዛ ሃገር እዚኣ ሕምስምስ ዝበለት ዳርጋ ቆፂርካ ክትወድኦም ዘይትኽእል ብረት ኣልዒሎም ዝቃለሱ ዘለውን ዝዕወቱ ዘለውን ነቲ ሰራዊት ናቱ ድማ ንጎም ምሸትን ዝማርኽዎ ዘለዉ እዮም። ስለዚ ኦፖርቹኒቲስ ደያ ብልፅግና ንምእላይ መደብ እንድሕር ኣሎ ኮይኑ ካብዚ ንላዕሊ ኦፖርቹኒቲ ክፍጠር ኣይክልኒ። እዚ ኤርትራ እንታይ ክትወስን እያ፣ እንታይ ስጉምቲ ክትወስድ እያ፣ ብኸመይ ክትከይድ እያ ንግዜኡ ንገድፎ እዩ። ምክንያቱ ኣብ ቦታ ናይ መንግስቲ ኤርትራ ኮይና ክንዛረባ ይንኽእል ኢና። ግን እቶም ናይ ብልፅግና መራሕቲ ከም በዓል ኣቢ ብትክክል ዕላሞም ይነግሩና ኣለዉ። እንታይ ገብሩ ከም ዝደልዩ ዘለዉ፣ እንታይ እቲ ዕላሞም ናበይ ገፆም ክኸዱ እዮም፣ ብኸመይ ክኸድዎ ይነግሩ ኣለዉ። ዓው ኢሎም ይነግሩ ኣለዉ። ብምስላ ኣይኮኑን ዝዛረቡ ዘለዉ፣ ብዘይትሰምዖ ቋንቋታት ኣይኮኑን ዝዛረቡ ዘለዉ። እንታይ ዳ ንፁር ዝኾነ ዕላሞም ናብ ኤርትራ ኣብ ደገ ባሕሪ ጥራይ ኩነታት ምምችቻዕ ዓብይና ኣሎ እያ ዘላታ ዘረባ። ስለዚ ክሳብ ዝመቻቻ ኣሎም ክንፅበዮም ኣለና ድዩ ኣይኮናን። ኣብዚ እውን ስምዑ ምን ዘሎ ነገር ወል ኣሰካፊ ኣብይ ኣሕመድ ካብ ስልጣን ከነልብሶ ኢና ዝበሃል ነገር ግን ሓደ ዓመት ትምህርቲ ይህበና ኣሎ። ሕጂ ኣርዶጋን ናብኡ መፅኡ ናይ ኢትዮጵያ ኣገዳስነት ኣብቲ ዞባ ስለዝተረድኦ ኣብ ሶማሊላንድ ዘጋጥም ዘሎ ናይ ሶማልያ ናይ እስራኤል ነዚ ኩሉ ዘጋጥም ዘሎ ሪኦም ተጓዮም መፅኦም ብኣምባሳደራቶም ረኺቦም የዛርቦም ኣለዉ። ኣብዚ ሲ ምስ ሪፖርተር ጋዜጣ ኢንተርቪው ዝገበረ ናይ ፈረንሳይ ኣምባሳደር ዝሃቦ ዝርዝር ሓበሬታ ኣሎ። ሓይሊ ባሕሪ ተሰልጥንሎም ዘለኹም ንኢትዮጵያ ሲ ኣፍ ደገ ባሕሪ ክረኽቡ ኢልኩም ዲኹም፣ እዚ ኸ ፕሬዠር ዘይገብር ኢሉ ኣብ ዝሓተቶ እንታይ ኢሉ ንሕና ኣብ ደገ ባሕሪ ኣሎ ይሃሉ ብዘይገድስ ሓይሊ ባሕሪ ነሰልጥኖ ኣለና፣ እሱ ነሰልጥኖ ኢና። ሓደ መዓልቲ ግን ብሰላማዊ መንገዲ ኣብ ደገ ባሕሪ ከም ዝረኽቡ ኢና ንኣምን። ሕጂ ኣብቲ ዲፕሎማሲ ኣምባሳደር ገለ ኮንካ ወይ ብቦሌ ወይ ብሸበሌ ትብልን ኢኻ ከም ናይ በዓል ጀነራል ባጫ ኦኬ። እንታይ ዳ እዩ እቲ ዲፕሎማስያዊ ዓለም ሓደ መዓልቲ ሲ እዚ ሽግር እዚ ክፍታሕ እዩ። ስለዚ ንሕና ንሕግዝ ዘለና ነቲ ሓደ መዓልቲ እቲ ኣፍ ደገ ባሕሪ ምስ ተፈትሐ ዝበሃል እንታይ ማለት እዩ? በየናይ መንገዲ ኢኻ ክውስኽ ክኸውን? እስራኤል ስለምንታይ ሕጂ ኢንቮልቭ ትገብር ዘላ ኣብ ትግራይ? ከይዶም ከንታይ እዮም ክብሉ? ኤርትራ ኣብቲ ኣትያቶ ዘላ ኣልያንስ ምስ ካልኦት ናብኡ ክትወፅእ ኣብ ውሽጢ ትግራይ ኮይና ናብ ኢትዮጵያ ማእከል ተኸይዳ ኣብይ ኣሕመድ ምትንካፍ ማለት ኣብዛ ሰዓት እዚኣ ከምዛ ንኢማራት ስዑድያ ሃሪማትና ኢሎም ኣሜሪካን ሰነተርስ ነቲ ናይ ኣብርሃም ኣኮርድ ዝደገፈት ኢማራት ትህረመና ኣላ ብስዑድያ። ስለዚ ስዑድያ ንድሕሪት ተንዛሕጥ ኣላ ወይ ትተኣደም ወይ ከዓ ምባል ይጅምሩ ኣለዉ። መን ንስዑድያ ኣብ ልዕሊ ኢማራት ብዝወሰደቶ ስጉም እዚአን በተን ማእከሎት ሓራምስ ደረጃ ዘሎ ምርጋፅ ናብኡ ውርድ ኢልካ ከዓኒ ናትና ደገፍቲ ዝኾኑ ንኣብነት ትማሊ ሎማዓንቲ ዘውፅዎ ኣሎ ኣብ ኣሜሪካ ንሰለስተ ሰባት ናይ ሱዳን ናይ RSF መራሕቲ ማዕቀብ ከም ሓድሽ ተገብረሎም ኣሎ። እንጂ እዚ ማዕቀብ እዚ ሕጂ ኣብ ብዙሕ ነገራት እንዲ ዝኣቱ ዘሎ ካልድ ገለ ነጥብታት ናቱ ኣለዎ።
ኣብቲ ኩናት ወላውን ኤርትራውያን ዝብልዎ ዘለው እዚ ኩናት ኣብ ዘበግሶ ዘሎ ዋናታት ከም ዘለዎ ዳርጋ ብኩሉ ንጹር ዝኾነ መድረኽ ኢና ዘለና ፍሉይ ነገር እውን ኣይኮነን ኣብዚ እውን ስምዕዎም HP ሆርን ሪቪው እዞም ሆርን ፖለቲክስ ናይ ኤርትራ ሚድያ ዝበልዎ ስምዕዎ تا خوينات كتمصيا ما يبين اي معلتات ناي ساعات تنو احنا سومنات يتريكم يلوا وديهم والله مالتي سيدي بريزيدنت اسرائيل نابز بوتا زخمص خلو انت خغبر مصينا نحسب تاينا نبنيرنا زغل عزي ازست لو عمتات لو نت خوينات اتو زلو حجي تزربوهم شللينا نحلفو تايم كبلو دلمتنا ናይ 0 ሰዓት ምስ ኣኸለት እታ ምስጢር ኣውፅማ ማለት እዩ ነገሩ ስብስብ አይደለም ይለማ ዘታ ወላ ሓንቲ እዚ ሰራዊት ኤርትራ ከምዝ ገይሩና መሬት ሂዙና ዕጡቃት ዕጥቃሎ ገለገለ ዝበሃል ምክንያታት ሎማ ኣንቲ ብወግዒ ብልጽግና ውዱቕ ገይርዎ ኣብ ቅድሚ ህዝቢ ኢትዮጵያ እሱ ይኮነንቲ ምክንያት ናብ ኩናት ናቱ ዘለና እሱ ይኮነንቲ ጉዳይ ልዎ ከም ንሪኦ ዘለና እቲ ጉዳይ ዋናታት ዘለዎ ስፖንሰርስ ዘለዎ ብብዙሕ ነገራት ዝተማእከለን ዝተደገፈን ኩነታት ኢና ንርኢ ዘለና ካብቲ ኣንተ በዚ ቆረፅኩልኩም ንእሽተይ ክውስኸልኩም ድማ Again, that it is a necessity for Ethiopia to have sustainable access to Red Sea, also to build a naval base. And that has, of course, been a worrying sign from Asmara and from Eritrea that it looked upon that as a threat, although the Ethiopian government has been very skillful in playing what is called constructive ambiguity, saying that they want an access to Red Sea through negotiations. But if that doesn't happen, well, something else might come into play. ከም ትሪእዎ ዘለኹም እዚ ኣብ ብሉምበርግ ዝገበርዎ ኢንተርቪው እዩ ስለዚ ጉዳይ ናይ ባሕሪ ብብልጽግና ዝግበር ዘሎ ድፍኢት ናቱ ጥራይ ከም ዘይኮነ ስፖንሰራት ናቱ ተዳልዮም ከም ዘለውን ብኩሉ መንገዲ ነቲ ዝኸዶ ዘሎ ዝደፍኡሉ ኣጀንዳ ዘሰከምዎ ሓለፍቲ ከም ዘለውን ንዓታቶም ከኽብር ከም ዘለውን ሰፊዕ ዝኾነ ፕሮፓጋንዳ ናይ ዓሰብ ናትና ነይራ ወይ እውን ኣብ ታሪክ ብፅሒት ኣለና ኣብ ዓሰብ ብፅሒት ኣለና ዝብል ብሃገራዊ ቴሌቪዥን ብሰፍሕ መንገዲ ዝስራሕ ዘሎ ስለዚ ንሕና ከመይ ኤርትራውያን ማለት እዩ ናይ ኤርትራ ሚድያ ስለ ዝኾነ እዚ እንታይ ናይ ኤርትራ ፖዚሽን ኣብዚ ኦፍኮርስ ስትራቴጂክ ኣምቢጉቲ ኣለዎም ኤርትራ ነዚ ሕጂ ዝመፃ ዘሎ ኩነታት እንታይ እዩ ኤንድ ጎል ናታ ናይ ብልፅግና ናይ መወዳእታ ዕላማና ተፈሊጥና ኣለና ናይ መወዳእታ ዕላማናቱ እንተሰሊጥዎ ንኤርትራ ኩሕጥ እዩ ዘሊ ዘሎ ከማይ ተኣዚዙ ዘሎ ምክንያቱ ንኤርትራ ጥራይ ሓሪምካ ዓሰብ ጥራይ ወሲድካ ብሰላም ክትነብር ከም ዘይትኽእል ስለ ዝፈልጡ ንኤርትራ ምጥፋእ እዩ እንተተኻኢሉ ቢግ ጎል ናቶም እሳ እንተዘይተኻኢላ ግን በዚ ትግራይ ጌርካ ነቲ መንግስቲ ማእከላዊ መንግስቲ ኣብ ከቢድ ኩናት እቲኻ ብዓሰብ ድማ ካልእ ግንባር ክትፈጥረሉ ትኽእል መንገዲ ዝብልዎ ብኣፎም ዝነግሩና ዘለው እሳዮም ክገብሩ ዝኽእሉ ስለዚ ኤርትራ ኣብ ከምዚ ዓይነት ዝተመቓቐለት ሃገር እዚኣ እንድሕር ኮይና እታ ኢትዮጵያ ናቶም ኣብዚ ጉዳይ እዚ ኤርትራ እንታይ ገይም ክትፃወት ትኽእል ብፍላይ ኣምሓራ ብጎኖም ዘሎ ኣሚን መዓልታዊ ኣምሓራ ዝገብርዎ ዘሎ ከሪአኩም ድሕሪ ኮይነ ኣምሓራ is just making all kinds of እዚኦም መዓልታዊ ንሪኦም ዘለና ዝማርኹ ዘለው ናይ ብልፅግና ሰራዊት እዮም ስለዚ ኣብ ኣምሓራ እቲ ብልፅግና ዝበሃል ብምልሻ እዩ ዝንቀሳቀስ ዘሎ እዚኦም እዮም ተምልሻ በመርሃቤቴ ግንባር ሬማ ከተማ ውስጥ በነበረ የአገዛዙ ኃይል ላይ በወሰደው የከበባ ማጥቃት እርምጃ በርካታ ወታደሮች ተገደሉ። በዚያው ቀጠና ከፋኖ እርምጃ የተረፉ በርካታ ወታደሮች ከነሙሉ ትጥቃቸው እጃቸውን ለፋኖ መስጠታቸው ታውቋል። ከሬማ ከተማ በቅርብ ርቀት ቻይና ካምፕ ከም ንሪኦ ዘለና ኩሉ ግዜ ዝተማረኸ ዝተታሕዘ ኣብኢድ ፋኖ ዝወደቐ እንተደይ ኮይኑ ፍሉይ ነገር ክገብር ብልፅግና ሰራዊት ናቱ ኣይንሪኦና ዘለና ስለዚ እቲ መድረኽ ፋኖ ዝከኣሎ ይገብራሎ ነቲ ዓውደ ኩናት ድማ ዳርጋ እናተቆፃፀረ ከይዳሉ ሕጂ ድማ ዓብዪ ሃጓፍ ተፈጢሩሉ ስለ ዘሎ ነቲ ጉዳይ ንርኢ ኣለና ብካልእ ሸነ ዝኣክል መጥቃዕትታት ቁልጡፍ ዝኾነ ምንቅስቃስ ይገብር ከም ዘሎ ንኣብ ድማ የፈድሐሉ ነጻነት ጦር በአዲስ አበባ አቅራቢያ ጥቃቶችን ማድረሱን አሳወቀም። ይህ ደግሞ የብልጽግናው መሪዎች ወለጋን ሰላም አደረግን ባሉ ማግስት የደረሰ ነው። ጠቅላይ ሚኒስትር አብይ አህመድና ተመስገን ጥሩነህን ይዘው ባቀኑባቸው የወለጋ ዞኖች ስለ ሰላማቸው ምስክርና
ትማሊ ብልጽግና ኣብ ኦሮሚያ ኣብ ወለጋ ሰላም ጌርና ኢሉ ድራማ ክገብር ብፍላይ እቲ ኩናት ዝመርሕ ዘሎ መራሒ ሓቀኛ ምስሊ ምኽበኩም ምስ ከመይ ዝበለ ሰብ ኢና ኣብ ኩናት ንኣቱ ዘለና እዚ ትሪእዎ ዘለኹም እዩ እቲ ኣብ ዝበሃል ዘሎ أنا كوي لكم مسكال مس نورمال سباي كونتن إثيوبيا تبال أبتعت نورمال زخونة سباي كونتن زلا هاجرو من الفرقة هاجرو زك عطل زلوا مراحي وعسى يساوت لكم كلها نيقول عود كامبري الرأي جسي سبن ديو كزنا قاعد يقول تقولوني هاجرو أبكيناتنا مكس علن زلا نزل فيديو زقديحو دقوت ويبلني ستري زقبو مالسي حزب خاب سقاين ابط بيتنا بعزقتن تلو زقدسو سبا يكون نزي داتس واي دما اسرائيل فتوو امارات فتوو مانياتو زي بسبات بحزبو قال زقدس ما راح يكون كمي غيركا اب ميتشوت زخونه بالاس تنبرو بل صبقت ماكينه يزور بنفاريت يخيد قال ملا شو قبر ساعه قدسو كمزا عين السبات دما مره يم زقدسو نزم عرباين هجرات ولا نزم عرب مانياتو ملو بملو مغابريا كون زغول يم زيم they don't care about بزعبا حزبهم انتي خونا لا قال يقدسوني كمزيوم عينت مرحت دما ني كم إثيوبيا زمسله بس حزب زلو هاجر اندحري كمرحه جميرو كواغوليم كمزا بزح حزبنا كواغوليم بكس كمزا عينت مغابريا كتركب قليل هيكون بزحات قالوا تغراويان هاجر ربح له حزبهم ربح يسمعوني ولا ناي غنزب قال نجر بحقنت لهم هاجراو سمعت لهم ناي سودان البرايم تري والله واغا زخفله زلون هاجر قبل السبب زقد هاجراو هاجرو بخلا تقاصل بعلي تقاصل زلون زقدده سبيل درونات نتا بمحرا يخون اب تግራይ ዝገብር ዘሎ እሱ ስለዚ ምስ ከምዛ ዓይነት መራሒ ኣብ ዘለዎ ሃገር ኣብ ኩነታት ዘለናሉ ቀሊል ዘይኮነ ብድሆ ኣብ ቅድሜና ተገቲሩ ዘሎ ነዚያ ጥራይ ኩሉ ኤርትራዊ ኣስተውዒሉ ክሪኣ ይደላነ because we are not in a normal situation ኣብ ኖርማል ግዜ ይኮና ዘለና እዚ ከምዚ ኢሉ እናሃለዎ ከሎ እቲ ጉዳይ ኣብቶም ጎረባብትና ዓረብ ካንስከር እዚኦም ኖ ጎረቤትና ሱዳን ንስከር what is going on ኣብ ሱዳን መጀመሪያ በዚ መሳት ፕሎስ ዝገብሮ ዘለለን ቀን እንጀምር clear-eyed and balanced in our assessment. There are no unbalanced in our assessment. There are no good actors in this conflict. Both the RSF and the SAF have committed serious human rights violations and abuses. Both bear responsibility for prolonging this war, deepening the suffering of their own people, and threatening to drag the broader region into conflict as well. In El Fasher and across Darfur, we have seen credible reports of atrocities committed by the RSF, including ethnically targeted violence. Country was a lot of the senior advisor ዝበሃል ዘሎ ናይ ኣሜሪካ እዩ ኣብ ሴኩሪቲ ካውንስል ኣብ ዝተገበረ ዋዕላ ኢና ንርኢ ዘለና ኣብዚ ኩናት እዚ ኣገይንታ ታክቲክ ኩሉ ግዜ ከምያ ንክልቲኦም ወገናት መክሳስ ክልቲኦም both sides are not innocent ክልቲኦም ካብ ገበናት ናጽ ኣይኮኑን ይብላ ኣሎ ክልተ ክወዳደሩ ዘይግብኦም ይዘወዳደር ዘሎ ክልቲኦም ምባል ድማ ኣሜሪካ ዘርባዓ ኩናት ወይ እውን እቲ ድክ ዝግበር ዘሎ ኩናት እቲ ኣብ ኩናት ገበናት ዝፍጽም ዘሎ ናቱ ጸቅ እንድሕር ኮይና ታክቲክ ናታ እዚኣ እያ ዛር ኣብነት እዚኣ ጽቡቕ ጌርኩም ሓዝዋ ብዙሕ ግዜ ደጊምና ኢና ሕጂ እውን ከነጉልሓልኩም ኣብ ጉዳይ ናይ ሱዳን ኣሜሪካ ክትብል ከቢድ እንዲሁ ግን ዶናልድ ትራምፕ ብፍላይ ድማ ዝመሳት ፕሎስ ጸቅናይ ኢማራት እዩ ጸቅናይ ኢማራት ስለ ዝኾነ ኢማራት ድማ ምስ ዳዕመ ሰሪዕ እያ ዘላ ስለዚ ዳዕመ ሰሪዕ ብዙሕ ገበና ስለ ዝፈጸመ ክሽፍንሉ ይክእሉን እዮም እንታይ እዮም ግን ክብሉ ዝኽእሉ ክልቲኦም ሓይልታት ገበናት ይፍጽሙ ኣለዉ እዮም ዝብሉ እዚያ ዘረባ እዚኣ أبا خلهم حافظ بيلكم أبي إيرترا إثيوبيان كيروا. It's the same. إثيوبيا كوينات دلزلا بلتقنا أبي أحمد يكوينات دلزلون أبانا كل نجار propaganda زجبر زلوا. ميديا أمريكا كندا يزبل. كلتيو هجرات نكوينات يدالو ليه يمزلوا. بخلتيو مجنات نكوينات دول كبري هرم عليه يمزلوا. سلازي نتي بلتقنا زجبر زلوا كشفنوا له نتا أبي كشفنوا له نحرق قينا زتكملوا تاكتيك زي. أمريكا نأبي أبغونه خمسة ويون نتو زجبر زلوا نو أبغوني يلا. إمارات فاند تقبر زلا وينا إمارات علامة سلزقونة تكوينات إسرائيل وين علامة سلزلهم جيجا كيبلو إسرائيل فريهم سوق كيبلو دما ساعات سلزلهم كزارب لهم سعو كلت يوم وجنات زبل جربا يمرتو سلزي أبزاق دايزيا نصور زخونة علامة في السودان قلت زخونة كونتاتنا نرزالنا بتي
እልቂት ዝፍጸም ዘሎ እቲ በሽሓት ዝቁፀር ሰብ ዝተቐተለ ብናይ ዩኤን ፋክት ቼኪንግ ዝበሃል ወይ እውን ፋክት ፋይንዲንግ ወይ ነቲ ገበናት ምፅራይ ዝኸደ ኮሚቴ ብዳዕመ ሰሪዕ ኩሉ ገበናት ከም ዝተካየደ ኣረጋጊፆም ኣሎ ግን እቲ ዳዕመ ሰሪዕ እገዳ ከይወርዶ ወይ ፀገም ከይወርዶ እንታይ ክብልሎም ክልቲኦም ወገናት እዮም ገበን ዝፍፅምለው ይብሎ እቲ ዓላማ ድማ እንታይ ንክልቲኦም ዝኣለየ መንግስቲ ንክግበር ምክንያቱ ሲቪላዊ መንግስቲ ማለት ንኢማራት ከርባሓ እዩ እቲ ሲቪላዊ መንግስቲ ብገንዘብ ጌራ ነቶም ኢሊት ሒዛቶም ስለ ዘላ this is the game and siege tactics that exacerbate እዚኣ ሓንቲ ንፅርቲ ዕላማ ንርኢ ኣለና ማለት እዩ ከመይ ገይሮም ነቲ ናይ ሱዳን ኩነታት ክጨውይዎ ይፍትኑ ኣለው ሰራዊት ናይ ሱዳን ፅቡቅ ናይ ኣባይታ ናይ ምድፋዕ ዓቕሚ ስለ ዘለዎ ኣብዚ እዋን እዚ ብዝተኻለ መንገዲ ነቲ ኩናት ጠጠው ከብልዎ እዮም ዘሉ ዘሎ ኣሜሪካ ክልቲኦም ወገናት ካብ ገበናት ናፃ ዝኾኑ ይኮኑን ስለዚ ምቁራፅ ናይ ተኽሲ ክግበር ኣሎ እቲ ናይ ኢማራት ኣጀንዳ ማለት እዩ ማራይ ዝድፋዓሉ ዘሎ እዚ ድማ ደጊምና ደጋጊምና ኣስተውዒልና ክንሪኦ ዘለና ኢና በዓል ገንዘብ ኣብዚ ዓለም ብዙሕ ነገር ክገብር እዩ ዝፍትን ስለዚ ንበዓል ገንዘብ ዕድል ተረኺብካ ብሓይሊ ጥርካ ክስዕሮ ዘለካ እቲ ሕቶ ድማ ነዚ ናበይ ገፁ ክኸይድ እዩ ምስ ግዜ ክንሪኦ ንኽእል ኩነታት እዩ ንቐፅል ካብዚ ቀፂልና እንታይ እዩ ሱዳን ኣብቲ መድረክ ዝበለቶ ምናልባት ናይ ዩኬይ ኣብዚ ዝበልዎም ክልተ ነገር ክንሰምዕ ንኩሉ ኣገናዚብና ክንሪኦ ኢና ቅድሚኡ ግን በዚያ ክንርኢ Hi, this is Janet McElligott. It's February 19th. I came home today only to find myself faced with Musab Poulos at the United Nations lying his pants off. I think the UN performance by our emissary meaning the United States emissary on the Sudan at the United Nations today went beyond embarrassing. And the reason I say that is because there was complete disregard on behalf of the envoy talking about the United Arab Emirates supply lines to the Rapid Support Forces. But what could not be denied. ከም ትብሎ ዘላ መሳድ ብሎስ ሙሉ ብሙሉ ኣብቲ ናይ ዩኤን ዝነበረ መድረክ ሓሶት እዩ መሪፁ እያ ትብሎ ዘላ ክሕሱ እዩ መሪፁ ምክንያቱ ከምቲ ኢማራት ትገብሮ ዘላ ኣበርክቶ ወይ እውን ትገብሮ ዘላ ምትእትታው ኣብቲ ኩናት ሎጂስቲክስ ንኩሉ እቲ ኩናት ተመሓድሮ ዘላ ካልኦት ሃገራት ከምኡ ዓይነት ወላ እውን ሰራዊት ሱዳን ይሕግዙ እንተለዉ ምስ ዝወዳደር ኣይኮነን ስለዚ ንክልቲኦም ሓይልታት ንዳዕመ ሰሪዕን ሰራዊት ሱዳን ማዕረግ ጌርካ ምክሳስ ካልእ ድማ እቲ ኢማራት ትሕግዞ ዘላን ካልኦት ሃገራት ዝሕግዝዎ ዘለዎም እውን ማዕረግ ጌርካ ምክሳስ ብፍጹም ተቐባልነት ዘለዎ ዘይኮነ እዚ ቦሳይዲዝም ዝብሎ ንክልቲኡ ወገናት ብምባል መህደሚ ትደልየላ ነቲ ሓደ ቀንዲ ገበን ዝፍፅም ዘሎ ከይትእግድ ወይ እውን ፀገም ንከይትገብር ትኽተሎ መንገዲ እዩ ድሓን እተውቲ ናይ ኣሜሪካ ሰነድ ግን ነዚ ሽጣራ ናቱ ዝገጠሞ እዮም ዝመስሉ ዳርጋ ኣብቲ ኣሜሪካ ፎሬን ሪሌሽንስ ቸርማን ናቱ ጂም ሪሽ ዝበሃል ካልኦት እውን ብዙሓት መን ነቲ ኩናት የናውሐሎ መን ገበናት ይፍፅማሎ ተረዲእዎም ኣሎ ጥራይ ዶናልድ ትራምፕ ምዚ መሳት ብሎስ ኮይኖም ስለዘይቀንዑ እቲ ጉዳይ ክሰልጥ ኣይከኣለን ውፅኢት ናቱ ድማ እገዳ ኣጊዶም ኣለዉ ናይ ሰነት ፎሬን ሪሌሽንስ ኮሚቲ ቸርማን እዚ ትሪእዎ ዘለኹም ማለት እዩ I applaud the Trump administration's sanctions on 3 commanders of the genocidal RSF for atrocities committed during the siege of El Fasher in North Darfur. The war in Sudan must end. I strongly support the accountability measure against those responsible for this war, the utter destruction of the country, and the horror committed to terrorize civilians and eliminate communities. ስለዚ ኣብ ሰለስተ ኣካላት ናይ በቲ ዲፓርትመንት ኦፍ ትሬጀሪ ዝብል ኣብ ሰለስተ መራሕቲ ናይ ኩናት ዝኾኑ ናይ ዳዕመ ሰሪዕ እገዳ ኣውሪዳ ኣላ ኣሜሪካ ፅቡቅ ጅማሮ እዩ ዓብ ነገር ኣይኮነን ግን እቲ ቀንዲ ክግበር ዘሎ እዚ ዳዕመ ሰሪዕ ናይ ወፃኢ ግብረ ሽበራዊ ትካል ተባሂሉ ሽም ክወሃበሎ ሽዑ ምስኡ ዝሰርሕ ኩሉ እገዳ ይወርዶ ብርግፅ ኢማራት እዚ ከየጋጥም ንግሆም ምሸትን እያ ትጓየ ዘላ ነዚ ነገር እዚ ጠጠው ንምባል ኩሉ ዝከኣለ እያ ትገብር ዘላ ወይ ውልሲ እዚ ነገር እዚ እንታይ ክኸውን እዩ ናበይ ክበፅሕ እዩ ንግዜ ክንገትፎ ኢና ግን ጉዳይ ናይ ሱዳን ኣብ ዩናይትድ ኔሽንስ ዓብ ቦታ ረኺቡ ነይሩ ናይ ኣሜሪካ እገዳ ንክትወስድ ወሰደቶ ስጉምቲ ድማ ናይ ብሓቂ ካብቲ መሳት ብሎ ዝፃወቶ ዘሎ ተዋስኦ ወፃኢ ደሓን ዝኾነ ተስፋ ዝህብ ኩነታት እዩ ቡገይሮም ድማ ናብቲ ካልእ እዚ ዓብድሉሉ ዝበሃል ብብዙሕ ገበን ዝክሰስ ሰብ እናራሸነ ቪድዮ ዘለዎ ብዙሕ ሰብ ዝቐተለ ሰብ እዩ ካልእ ጌዶ ሓመዳን መሓመድ ኣቡ ሹቅ ዝበሃል ማለት እዩ ዝኻ ወይ ከዓ ተጃኒ ኢብራሂም ሙሳ መሓመድ ከዓ አልዘይር ሳሌም ዝብልዎ ማለት ሰለስተ እዚኣቶም እገዳ ወሪድዎም ኣሎ ማለት እዩ ክንምንታይ ፅልዋ ከምፅኣሎም ይኽእል ዊዶኖ ግን
دس إذا سبازياتهم بعبيت جبنات زحتونا حيلتات ونيوم سلازي بزحت سبات كابز حليفكا نتدعم مسرع terrorist organization إلكا ليبل ناخد قبريو تبهجن تدليه تنزلو نابو ناخد بس هجن قرب كبد زبالة سلازغانة بزح جزء له بعد المسات بلوس مرحوز له جواب كبد زبالة يكون كله زون نيروه. Seoul session we will be discussing Sudan. It is the greatest humanitarian crisis of the 21st century and the world must not look away. That is why the UK led the Process 2 Commission, the UN fact-finding mission into the RSF siege and capture of El Fasher. The report is out today and whose findings I will be taking to the Security Council this morning. And the report's findings are chilling. Starvation used as a weapon of war, mass killings, civilians ambushed and slaughtered as they fled, and women raped by the bodies of their murdered children. Ethnic targeting and أتي جبنات قبل الحزبي زقاتم زلو دسكاكي زدما بيو إن استقايدة حكمنا مفلات أبسط جبر مصنعتي تروتيو نبتي سكيورتي كونسلون بس حلو نيبا حكي نكسم عن نكسم عدس كحكة حين الجبنات يدفع زلو سلازي نتكهدم زفتن زنبر حلكيت كل زدما كل جبنات زي كل يزولكم زلو أب دارفور أب الفاشر استفدت ما جبنات دعم سريع فتم ساكد نسراوي السودان إمبليكيت نخو قبر سراوي السودان تايلو إذا خاصم ولا تمزات بلوس بنفرتسي ندعم سريع دي ولا نسيفيل كيف لا يدبدب نيرو بزبل إذا خاصة زلو بر سراويتنا السودان أكيد سبعتيلو زبل يلا جن العلامة كل جزء تايو نخلطيو حد حريمكا نتسراوي السودان كاب منجستن ملاين ألوان مقبارن سلازوخنة نتي دعم سريع دما نمتحان سلازوخنة دعم سريع فحق بالخلي ونياتو حبتو أبي إمارات أكيد زلوا ني إمارات سلازوخنة زواجا زلوا إمارات بخلي من جدي أبتو بوليتيكا نايسودا كتملا سلطة تخل من جد تلو نعانم حجاز كبر زلوا سلازي نيب حكي قلت زوخنة بالشونان نرزلنا وكيلنا السودان كلتنا قرت زاربني رحنتي وقف إلى جانب الشعب الأماراتي منذ تأسيس دولته لن ينسى أن تلك الدولة كانت في طليعة من تنكروا لهذا الإحسان. انتهي زلزال حزب السودان Sudan is type the UAE will remain in the memory of a people as a symbol of political betrayal. تنهي مودة كلمات قبل حزب السودان إمارات زهجر إمارات بال أب أمره أب زخري ناي حزب السودان حنت تتألم بوليتيكاوت المتن مورالاوي فيشنان زقات أما هاجر كوينا إتن إساز فصل ما تجبن نزل عالمنا تذكرك نبريو سلزي إمارات قبل الحزب السودان جيراتو زلا قبل الهاجر السودان جيراتو زلا كرسا زخلا يكونني بلالو زي ني إمارات بغتا كوكس كله كون كله بخال من جدد ما نتكون تاتن مغيار انتهي يقتلوا خمسة لوس. With great support, popular backing, and unique military resilience, the government of Sudan is now returning to Khartoum and engaging positively with the African Union, the United Nations, and regional organizations, and resuming its activities in the Intergovernmental Authority on Development, IGAD, and communicating with the international community and with the United States, as it is also keen to launch a comprehensive national dialogue for all political and social forces. منجس السودان ناب كارتوم مملأ سطر عيدي كوني بزوح تبقى صوتات يقبر كم زلو إيوز قال زلو حركة ودما ناب حبرات أفريقيا كملاس حتى يتخم زلون نابتي ناي إيجاد أورجانيزيشن دما نازي ناي كارن أفريقيا أورجانيزيشن إيجاد دما كم استملسن اليوم سقوم تتادوز دوم زلو دما كم منجس ناي تهجر لجيتيمسي ناتو تقبالنات ناتو نمعزاز زقبروم زلو سقومتي سلازي ناي قدن كم منجس ناي تهجر تقبلنا تكركب تاجم هجات إيموس لازلو بسنك زناي إمارات جبرتو كايدا زوجته حيات دبلوماسية أو تصاغتي سراويتنا السودان منقصنا يتهجر كم زي كون تايدا كل الجنرالات وتهدرين حاجات مريحهم تتماغلهم ما زلوا هجر جيرهم صرحوا وزن بركنا تاتيو وقمت قالوا دعم سريع تي حميت انتاج جيرلو نبعلو دبلوماسية أو قصقاص ناب كينيا كمربان أبو غاندا ركبات كجبر جميرة لزخان تايو مقراص ناي توخص خجبر أمريكا صعطة خجبر إمارات سرح سلازلا كرر له وسون كم بوليتيكاوي مش هجرات كم زر خبز له هجر كم حضر بك عزله كم كمثل كخلاله نابو غاندا ناب كينيا منكس قاصات غير له كله ده زدما إمارات يبتحر مجارجة أورجنايز كبر زلا سلازي إتي أكايدا نريو زلنا قليل زي كونه كنتاتنا نريو زلنا تبيت بده أبقى قداس مدرخينا زلنا إزيك دما هجرات عرب نبعلن أبز التفاننا له زلوا مدرخ زفت أم زلوا سلزغني
أمونغو سعوديان إماراتن زلو وددر أبقى دونالد ترامب زقات ما كان ريه مجمريا بزني جمر. President, just over 5 years ago, you with your friend, my president, Sheikh Mohammed, and the Prime Minister of Israel launched the Abrahamic Accords. And since then, we've managed not only to work with you, with Israel, towards a better future for the region, but even when October 7th took place, the UAE managed to work with Israel in providing, since the war started, almost $3 billion of assistance to the Palestinian guests. Today, Mr. President, the UAE announces a further $1.2 billion for supporting Gaza through the Board of Peace. And Mr. President, كم نريد لنا زي أبتي بورد أوف بيس تباهلو زنبرة مدرخيو إمارات قداميتي محزنة إسرائيل كم زخونة بوغيري من الله بأخاص تبقسا محدر أخاص تبقسا أبراهام كوردس حلينا نخيز لنا هنا أبقو داينا قازاك ساب 3 بليون حقيزنا نيرنا حجوون أبزي بورد أوف بيس أبالنت رايديكوني حادنت بخلت $1 بليون كنوفينا النابلي لدونالد ترامب بزي حقوس منفس إزو زارب زلو حجي كلت يومون أبقدني إسرائيل أبقدني أمريكا كوادادورو أبقدني دونالد ترامب كوادادورو يوم ترايوم ناي سعودية بتقمت قالون تايلون سمي. If it wasn't for your support, I think this board would not have been gathered. We would not have had the meeting in New York to end this war when you gathered 8 leaders of the region to end this war. So, Mr. President, during Ramadan, we pray for your success. Thank you. كم تريوز اللهم دونالد ترامب سخان تديتلو زايمت أمام ماي تبصحن نسخة تأنكو تسفانا إذا كنا تاتيقا لذي أبزي جزي رمضان نتنات كتبوك سعوت نكهون صلوات كنجبرينا يزبلو زلو أوكي جنجنا كم يلا دونالد ترامب بكا بقولك جنجنا لك بينهم ترايقنا يكون كل عالمي كم زجبر زلو ناي سعودية خان تايلو. It's a pleasure to be here with you as we embark on a journey towards establishing a lasting and just peace in the Middle East, a peace that results in 2 states, Israel and Palestine living side by side in peace and security, a peace that results in transforming our region from death and destruction to hope and prosperity by integrating the region, bringing together its resources and unleashing its potential. سعودياون بقديا $1 بليون كم زوفيتن إسرائيل فلسطين بسلام زنبرولو نفلسطيناويان دما كبر زوهب ويون كبيرهم زنبرولو مدرخنا كفتر نوي عمتها تقاليسنا لون صعيرنا لون الناس لازم يجون نزينا تطونبل فلسطيناويان كبر زرخبول ديغنيتنا تنزحلو لنا بلاي سعوديا زارب زلو سلازي سعوديا برقت يعني صيرا حزاز الله ولو كا مس ابت بورد اوف بيس نتلنا من اسرائيل كان حقوسيلنا وين معكور اسرائيل من الحسايد لناني فلسطيناويان كبرك وهبو مالو نعود ماينا تطونبل እና በለት ትዛረባላ برقت እዚኦም ክልተ ሃገራት ኣብዚ መድረኽ እዚ ምስታፎም ጥራይ ብዙሕ ነገር ዝፈጠረ እዩ ንርኢ ዘለና ኢማራት ንስዑድያ ዝያዳ ናይ እስራኤልን ኣሜሪካን ደጋፊት ኮይና ንስዑድያ ከም ትፅላእ ክትገብራ ትፅዕር ዘላ ብኩሉ ነገር ድማ ልዕልያ ፀብለልትነት ከም ዘለዋ ከተርያ ትፍትን ዘላ ኣባይታ ግን ከምኡ ይኮነን ትሰርሕ ዘሎ ምክንያቱ ዶናልድ ትራምፕ ኣብዚ መድረኽ እዚ እውን ሓንቲ ዘረባ ተዛሪቡ ነይሩ ስምዕዎ Egypt and Ethiopia. We're going to get that, you know, there's a little dam that got built. Little dam, like maybe the largest dam in the world. Built and financed, of course, by the United States brilliantly. And having a little trouble getting water to the Nile. That's a tough situation, but we're going to get that solved. كم تريوز لهم ليتل دام مالك كم زنا نعكات حنتنيش تيجا تسريح الله وين نشتيونا يكوننا بعلمنا كلكابتوم زعبي ديجا تاتيو بجنزب أمريكا دم يتسريحوا يبلالو زي أبي عمد you're in trouble تزربا بتي حتى هم زلنا نرجلنا يجيمو بجنزبنا أمريكا يتسريح يبلالو نزق دايز دما من قوي تبيان جبسن كم فتحينا نقدن كفتحيو يبلالو سلازي كم نريوز لنا زانت بزياون كاب أفو كاب جندو أي رحاقتنا لا it's another important thing, you know. So, among them, كلتيهم هجرات زكاة زلوا بفلاي among السعوديان إماراتن زجبر زلوا قد قدمنا ندرس كارتا يوم حلال فلو اتينا يبلت قلنا سراويت أسلال فاناتو كم زيز مسلي بلو سلزي كابتك كابت تسلم تزبل قصيدو زك أي يحتري وزلهم اتي وتهدراوي وتهدراوك أو مناتو يزمسل زلو يمزبل زلو سلزي بقول لك كاببهم كم زل زلو يزنقر زلو زيد ما انتاي ريكا
እቲ ኩነታት እዚ ሕጂ ዘጋጥም ዘሎ ኩነታት ከቢድ ኩነታት ክኸውን ከም ዝኽእል ንትግራይ ድማ መሊሱ ክደቁሳ ዝኽእል ቦታ ይኹን ካልእ ኩሉ ክደቁስ ዝኽእል ምዃኑ ዘርኢ ኩነታት እውን ዝብሉ ሓይልታት ንርኢ ኣለና ስለዚ እቲ ኩነታት ከቢድ ኩናት እዩ ክኸውን ኣብ ከምዚ ኩነታት ኩሉ ግዜ ንኤርትራ ክትሓሚ ንቡር ስለ ዝኾነ ንኸይድ ኤርትራ ጦር በድንበሩ በሳተላይት ምስል ተጋልጧል ሆርን ሪቪው ዓለም አቀፍ ተቋማት በተከታታይ ስጋት ጥሪያቸውን እያሰሙበት ያለው የኢትዮ ኤርትራ ውጥረት አሁንም መነጋገሪያ ሆኖ እንደቀጠለ ነው ለወራት ሲንከባለል የመጣው የኢትዮ ኤርትራ ፍጥጫ ወደ አዲስ ምዕራፍ መሸጋገሩን ያመለከተ መረጃ ይፋ ሆኗል በሆርን ሪቪው ቲንክ ታንክ ድረገጽ በተመራማሪ ማህደር ነሲቡ የቀረበው የትንታኔ በአዲስ አበባና በአስመራ መካከል ያለው ግንኙነት እጅግ አሳሳቢ ደረጃ ላይ መድረሱንና ሁለቱ ሀገራት ወደ ለየለት ወታደራዊ ግጭት ላይ ሰራዊትና ኤርትራ ኣብ ውሽጢ ኢትዮጵያ ኣትዮም ዘሎ ሳተላይት ኢሜጅስ እዮም ዝብሉ ሸውኣስ ኣርዩና ዝበጎ ኣቢልኩም ዘረባ ገዲፍኩም ኣርዩና ጥራይካ ትብሎም ስለዚ ሰራዊትና ኤርትራ ኣብ ውሽጢ መሬት ኢትዮጵያ ኣትዩሎ ክትብሉ ወሪሕኩም ኢኹም ግን ክሳብ ሕጂ ቅንጣብ ይኹን ጭብጢ እውን ከተቐብሉ ኣይከኣልኩምን ስለዚ ቅንጣብ ጭብጢ ኣብ ዘይብሉ ነገር ድማ ነገር ሓሶት ምዃኑ ጥራይና ንፈልጥ ንሕና ሓሳዊ ንሓሶት ከተዳምቕ ኢልካ ትገብሮ ነገር ድማ ብዙሕ ቦታ የብሉ ንዑ ከነሳሲ ስለዚ ሰራዊትና ኤርትራ ኣትዩ ዝብል ፕሮፓጋንዳ በብዝሕ ንሰማዕ ኣለና ግን ኣብ ባይታ ግን ዝርአ ነገር የለን ካብኡ ቀፂልና I'm gonna give you ኣብቲ ውሽጣዊ ፖለቲካ ናይ ኢትዮጵያ ዘጋጥም ዘሎ ኩነታት ክንርኢ አዊ ትካል መጽናዕቲ ቅልውላዋ ተጠንቂቑ ኢንተርናሽናል ክራይሲስ ግሩፕ ICG ብረቡዕ 18 ለካቲት ዝዘርግሖ ሰነድ ነቲ ኣብ 2022 ዝተገብረ ስምምዕ ሰላም ፕሪቶሪያ ብምጥቃስ እቲ ውዕል ንኹናት ትግራይ ዘብቅዕ እኳ እንተኾነ ብኩሉ ወገን ሓደገኛ ምንቅስቓሳት ይርአ ከም ዘሎ የነጽር ብፍላይ ነቲ ኣብ ትግራይ ዘሎ ወጥርን ካብኡ ሰጊሩ ድማ ምስ ኤርትራ ክግበር ተዓንቂሩ ዘሎ ስጋት ኩናት ከም ዘተሓሳሰቦ ድማ ኣስፊሩ ኣብ ሕርመት እዚ ሕጂ ዝምዕብል ዘሎ ኩነታት ቀዳማይ ሚኒስትር ኢትዮጵያ አብይ አሕመድ ሉዓላዊ ዋንነት አፍ ደገ ባሕሪ ንምርካብ ዝገብሮ ዘሎ ቅልዕ ወፍሪ ምዃኑ ድማ ኣስሚሩሉ አብይ እታ ብመሬት ዝተኸበት ሃገሩ እስርቲ ጂኦግራፊ ኮይና ኣይክትነብር ተሓኒ እዩ እዚ መቸም ኩናትን ወረ ኩናትን ኣብ ዝቕፅለሉ ዘሎ ናይ ኣብ ታክቲክ ድማ ይንገረና ኣብዚ ጥሩ ስሜት አይደለም መከላከያ አካባቢ ያለው እነ ብርሃኑ እነ ጌታቸው ጉዲና አይኖ መከላከያ ቪአይፒ የሚባሉ የመከላከያ ታማኝ ሪላቲቭሊ ታማኝ የሚባሉት ሰዎች አባውና አንድ ሰውም አለ በጥርጣሬ አይን ነው የሚያዩቸው ነዚ አበባው ታደሰ ዝበሃል ኣብቲ ኩናት ናይ ትግራይ ከለውን ኤርትራ ሰራብ መራሕቲ ናይ ኤርትራ ካብ ምስ ብልጽግና ምዝ ሰብ እዚኦም ዝያዳ ዝራኸቡ ዝነበሩ ዝብል ዘረባ እውን ኣሎ ስለዚ ብሻዕብያ ዝእመን ዝነበረ ስለ ዝኾነ ይመስለኒ ኣብ ልዕሊኡ እምነት ከም ዘይብሎምን እቶም ተወላዲ ናይ ኣምሓራይ እውን መስለኒ ጌጋ ይኽላለይ ስለዚ ኣብኡ እውን ገለ ካብቶም ዝርገፁ ዘለው እዩ ወታደራዊ ብቕዓቲ ድማ ካብ ጁላዊ ንላዕሊ ክኸውን ይኽእል እዮም ዝብሉ ወይም ብሓፈሻ ግን ንሪኦ ዘለና ድራማታት ግን ይቕፅል ማለት እዩ ናይ መወዳእታ በዚያ ጌርና ክንውዲ ኢና ነዚ ናይ ትግራይ ነዚ ኩነታት ናይ ኢትዮጵያ ኣዋጅ እቶ ይተኣወጅ ድያ ዝብል ግድ ኮ እዩ ናይ ከርያ ማለት ተመችዋ ዲ ነይሩ ንሕና እኮ ክፋእ በፂሕዋ ኢልና ኢና ተኣሲራ ጥራሕተ ይኮነስ ባጫ በዲልዋ ሸዊድዋ ሓቂ እንዲ ባጫ በዲልዋ ኣብኣ ዘውፅሖ ግፍዒ ትክክል ኣይኮነን ተመችዋ ዲ እኒሄ ንሕና ኮይና ሓሚምና ከክንዳ ንሳ ተመችዋ ምስ ባጫ ክትዕንድር ሕዚ ምስ ባጫ ኮይና ሰብ ልዕሊ ትግራይ ክትዕንድር ኣዋጅ እቶ ክእወጀ ትግራይ ፖለቲከኛ ኮይና ንሳስ ኣዋጅ እቶ ትግራይ መቸም ዝሕዝን እንዲሁ ተጋሩ ኣብ ንሓትሕቶም ወሪድዎም ዘሎ እቲ ዝዓበየ ፈተና ካብ ናይ ብልጽግና ንላዕሊ ንቐፅል forward another war between Eritrea and Ethiopia. Today, Bloomberg published this piece saying that both Eritrea and Ethiopia are deploying troops close to the Eritrean border. Getting this kind of evidence is the most terrifying indicator that we could have that this might be happening soon. The Ethiopian government would not act in the way that it does if it didn't have a significant amount of support from its people. And the Eritrean government and the TPLF also need to back off and not be like, yes, you're trying to fight us, we'll fight you back. No, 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 no. No matter how hard you fight, and no matter how hard the Ethiopian side fight, everybody will lose. No one is going to win this war. This will devastate our countries. The poorest and the weakest of all of our regions who will suffer in this war, they are the ones who are going to die on the front lines. Vanessa, I agree. Misa ተሰማሚዕ ኣለኹ ምክንያቱ እዚ ኩናት እዚ ዝረብሓሉ ሰብ የለን ዝረብሓሉ ሰብ ከም ዘየለ ኣብዚያ ንሰማማ ኢና እቲ ኩናት ግን ንክልትዩ ብማዕረግ ጌርካ ከም ብሉምበርግ ዝገልፅዎ ዘለዎ ምርኣይ ኣገዳሲ ይኮነን ሰራዊቱ ዘንቀሳቀስ ዘሎ ባሕሪ ክወስድ እየ ዝብል ዘሎ መሬት ናይ ኤርትራ ክደፍር እየ ዝብል ዘሎ ብልጽግና እዩ ስለዚ እዚ ክልትዩ ሳይድስ ጌርካ ዝዝረብ ኦፍኮርስ ንሰላም ንኸተምፅእ ኩሉ ግዜ ንክልትዮም ወገናት ኖ ቱ ወር ክንብል ኣለና ዝብል ዘረባ እያ ትዛረብ ዘላ ፅቡቅ እዩ
ኩናት ኣይንደልና መባል ብክልቲ ወገን ጽቡቕ እዩ I agree on that ግን ብዓብዩ እቲ ኩናት መን እዩ ዝደልዮ ዘሎ መን እዩ ከበሮ ሓምሓም ናይ ኩናት ዝሃርም ዘሎ ድማ ኣነፂርካ ምዝራቡን ምግላጹን ካ ኣገዳሲ ምኾነ ዝኾነ ግን እቲ ካምፔይን ውግን ንኸየጋጥም ሰብ ክብደል እዩ ኣብዚ ኩናት እዚ ስለዚ እቲ ኩናት ጠጠው ከነብሎ ክንጎይድ ኣለና ዝብል ሓሳብ ጽቡቕ ሓሳብ እዩ ኣቦ ዝቃወማ የብለይን ጥዑይ ሕልና ዘለዎ ሰብ ድማ ንኩናት ኣይድግፍን እዩ ኩናት ተመፂካ ኢኻ ክትገጥሞ ዘለካ ንብል እምበር ንኩናት ናይ ኤርትራ ፕሬዚደንት ተደጋጋሚ ኩናት ኣይንደልዮን ኢና ኩናት ዝበሃል ኣይንደልን ክንደይ ግዜ ኢሉ ኣሎ እዚ ትንሪኦ ዘለና ድፊት ናይ ኩናት ተደጋጋሚ ንሪኦ ኣለና ኤርትራዊ ድማ ብኤርትራ ዝግደስ ኩናት ኣይደልን እየ ጥራይ ክብል ዝኽእል ግን ኩናትካ ስለ ዝደለናዮ ኮነን ዘጋጥም ዘሎ ከይፈተኻ ዘጋጥም ኩነታት እውን ኣሎ እቲ ክውንነት ምቕባል ድማ ኣገዳሲ እዩ ምባል የድሊ ካብ ሓሊፍና ናብቲ ምናልባት ለንቀኒ ዝወፅት ሓዳሽ ቪድዮ ክነርእየኩም ክደግመልካ ፅላ ኣይተውርሶ ንገሮ ውልካ ብዝሒ ማይ ባሕረይ ክሰፍሩ ወሲኹ ገዲሉ ዘይስርሖም ዝገብሩ ልዕሊ ዋና ኮይኖም ህይወት ክዘርኡሉ ኣብ ዘይዋኒኖም ዘዳኽሩ ሓልየትኩም ማዕዳውኩም ኪነሓፅሩ ይወርውሩ ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። መታረቃችን የግለሰቦች አለመሆኑ መታረቃ ህዝብ ነው። የኤርትራ ህዝብና መንግስት ክደሊ ኩሉ መንእሰይ ሽዑ ይወፍሩ ኣብ ትገሊ ገደል ምረት ሕላገቱ እዚ ዓብዲ ዳሽዑ ኤርትራ መቸም ትምልሳላ እቲ ኩነታት ግን ከምቲ ንሪኦ ዘለና ኢና ያ እቲ ኩነታት ናይ ኩናት ዝመስል ኣይግበሮ ጥራይካ ክትብል ትኽእል ኣይግበሮ ኣይፍጠሮ ኢና ክንብል ንደሊ እስከ ነቲ ናይ ኩናት ብዙሕ ግዜ ኣብ ወገን ኤርትራ ዝግበር ማዕረቲ ናይ ኩናት ንእሽተይ ንሪኦ ናይ ሰላምን ናይ ተስፋን ድማ ክንርኢ ናሽናል ቲም እያ ተመሪፃ ዘላ ከምቲ ናይ ኩሉ ግዜ ከዓ ንጫማ ላይ ኢና ንኸይድ ማለት እዩ ከም ናይ ኩሉ ግዜ ከዓ ከምኡ ዓወት ክመፅእ ማለት እዩ ከምቲ ዝሓለፈ ተስፋ ገብር ማለት እዩ ማለት ደሓንያ ድልድልቲ ዝኾነት ናሽናል ቲም ተመሪፃ ኣላ ክብል ይኽእል ኣነ ኣለዉ ኩሎም ቤት ተቐዳድምቲ እዮም ወላ በዚ ተመክሮ ገለ ኣብ ድልድል ኮርሶ ክፃወቱ ዝቐነ እዮም ማለት እኹል ዝኾነ ብቕዕቲ ሃገራዊት ጋንታ ተመሪፃ ኣላ ክብል ይኽእል ኣነ እዎ ነዚ ዝነበረ ቅድሚ ሕጂ ዓወታት ፅቡቕ ክሳይሉ ቅርብ ፅቡቕ ክሳይ ኣለዋ ክብርታት ኣለዋ ኣብ ዙሩዋንዳ እዎ እዞም ተመሪፅና ዘለና ኣብ ዙሩዋንዳ ዳርጋ ኩላትና ተሳቲፍና ንፈልጥና ቅድሚ ሕጂ ቁር ተመክሮታት ዘለና ኢና ብፍላይ እቶም ምሳና ዘለዉ ዓበይቲ ተፃወቲ ብዙሕ ተመክሮ ኣለዎም እሶም ኣብዚ ክብሪ ነዚ ክብሪ ክዕቅቦ ተስፋ ኣለኒ هو حجي أبزي بكل نجار بفلايتي بروفايل بمرأي حفشاو زيارة نيهنو جزء تعميته بوتا هنا قلنا أبز ساعات أبصبو بقعة هذا سلزم كان بلان A إلنا إحنا نحوزه تيم ليدر دخون هنا وجي بقى بلان B دماني كم مرة أقولسن عد مسان حزنا يعملنا يعرفين ناتان دماني كم دومسي كنا مكسورهم أبزقين تقدم علامة نت بلان A نا تغيد نصر حلو بلان A بزخونة مقدر ندهر تدريسليت ودما أفت بلان B تخيل مالك Yes, ጽቡቕ ዝኾነ ፕላን ዘለዎ ጋንታ ዓወት ከተምፃልና ተስፋ ንገብር ስለዚ ሓያላት ተፃወቲ ሒዛ ቀሪባ ዘላ ጋንታ እያ ዘላትና ሓንቲ ፍልይ ዝበለት ቪድዮ ኣርእየኩ ድየ voted in favor of the government's proposed citizenship through investment program as it tries to create new sources of hard currency revenue. There are several types of investments for citizenship. A person will either deposit $250,000 donation in the bank or buy real estate with a minimum $300,000. This type of money will be እንታይ ንሰማዕ ኣለና ሪኢኹም ዶ ሃገረ ግብፂ ሲ ዜግነት ናይቲ ሃገር ክትወስድ ተደሊኻ $250,000 ከፊልካ ኣብቲ ሃገር ኢንቨስት እንድሕር ጌርካ ወይ ገዛ እንተገዚኻ ወይ እውን 250,000 ኣብ ባንክ ናቶም ድሕሪት ኢኻ ዜግነት ናይ ግብፂ ክቡኻ ይኽእሉ እዮም ከምዚ ዓይነት 200,000 ገለ ድማ ናይ ቱርክ ነይሩ ቅድሚ ዝተወሰነ ክንደይ ሰብ ከምኡ ወሲዱ ከምኡ ኣብ ፖርቱጋል ከምኡ ነይሩ ንመጀመርያ ረሲደንስ ፐርሚት ሂቡኻ ድሕሪኡ ዜግነት ትረክብ ብዙሓት ሃገራት ዝጥቀማሉ ታክቲክ እዚ ከመይ ትርእይዎ ንስኻትኩም ምክንያቱ እቲ ዜግነት ሓደ ሰብ ዜጋ ክኾነካ ትመርፆ ሓደ ሰብ መጀመርያ 250,000 እንተለዎ ኮይኑ ዜጋ ክኾነካ እውን ፅላ ኣይኮነን ምክንያቱ ኣብቲ ቁጠባ ናይቲ ሃገር ከበርክት ዝኽእል እዩ ዜግነት ከያብካዮም እኮ ኣብ ሃገርካ ኢንቨስት ክገብሩልካ ኢንቨስተር ትደሊኻ ስለዚ ሃብቲ ዘለዎ ክመፀካ ሕማቕ ነገር ኣይኮነን ከም ሓሳብ ክትርእዮ ከለካ ግን እዚ ሓሳባት እዚ ብፍላይ ግብፂ
نزن 250 شعو زلكم ግብጽ ኸይድኩም ዜግነት ውሰዱ ይብለኩም ያለውን ኣብ ኤውሮጳ እንተ ኣለኻ የድልየካ ኒ ዜግነት ናይ ግብጽ ብንጹር ክነግረካ ማለት እዩ ዘድልየካ ኣይኮነን ኤውሮጳ ወይ ናይ ኣሜሪካ ተለካ ጽቡቕ ኣብ ኣፍሪካ እንተ ኣለኻ እውን ሜይቢ ገዛ ክትገዝ መደብ ተለካ ክጠቕመካ ይኽእል ኾን ግን ሓደ መዓልቲ ከምዚ ዓይነት ሓሳብ ኣብ ኤርትራውን ክመጽእ ከም ዝኽእል ከትግምቱ ዶ ዝብል እምነት ኣለኒ ምክንያቱ ሃገራት ስለምንታይ ነዚ ምርጫ እዚ ወስዶ እንድሕር ኢልኩም ካፒታል ስለ ዝደልያ ገንዘብ ስለ ዘይርከብ ገንዘብ ኣይርከብን እዩ ስለዚ ገንዘብ ዘለዎም ዜግነት ናይ ሃገር ዝደልዩ ሃገራት ኣለዉ ዜጋታት ኣለዉ ብዝተፈላለየ ዕላማ ማለት እዩ ስለዚ ብፍላይ እቲ ሃገር ኮኔክትድ እንድሕር ኮይና ምስ ዓለም ፅልዋ ዘለዋ እንተኮይና ጽቡቕ ዝኾነ ናይ ባንኪንግ ሲስተም ዘለዋ እንተኮይና ብዙሓት ኢንቨስተራት ናብኡ ክመፁ ይደልዩ እዮም ስለዚ ከምዚ ዓይነት ኮንሰፕት ኣብ ሃገራት ኣፍሪካ እውን ይረአዩ ኣለዉ እዮም ሃገራት ከምኡ ዝገብሩ እዚ ሓሳብ እዚ ናባኹም ከቕርቦ ድማ መሪፀ ምክንያቱ ሓደ ግዜ ካፒታል ንኽትረክብ ሃገራት ገንዘብ ንኽረኽባ እንታይ ከም ዝገብራን እንታይ ከም ዝገብራን ምክንያቱ ከምዚ ነገር ብምግባሩ ዘገርመና ሰባት እውን ክንህሉ ንኽእል ኢና ስደተኛ ኮይንካ እቲ ካብ ኤውሮጳ ኣብ ኣሜሪካ እውን እኮ ዜግነት ውስድካ ኣለኻ ከተበርክት ስለ ትኽእል ኣይኮነን ስለተድልዮም ሰራሕተኛ ክትኮኖም ተፈላለየ ዕላማታት ክትገብር ኦኬ ፖለቲካዊ ፀገም ኣለካ ግን ፖለቲካዊ ፀገም ከም ምክንያት ዝገብርዎ ከም ዝቅቡል ስለ ዝኾነ ኣይኮነን ከም ሱዳን ፀገም ዘለዎ ሃገር የለን ግን ንሱዳን ፍሉይ ወረቐት የለን ወይ እውን ኣብ ኩናት ናይ ትግራይ ጀኖሳይድ ተፈፂሙ እናተባለ ናይ ትግራይ ኬዝ የለን ስለዚ እንታይ ማለት እዩ እቲ ፖለቲካ ዝብልዎ ምስቲ ንሶም ዝደልይዎ ኣጀንዳ ስለ ዝኸይድ እምበር ናይ ፖለቲካ ፀገም ናትካ ፍሉይ ድንጋፀ ስለ ዘሎም ኣይኮን የመን ናይ የመን ኬዝ ክበሃል ኣይሰማዕናን ትቃፀል ዘላ ሃገር እያ ብዙሓት እየን ሃገራት ዝቃፀላ ስለዚ ዲሞክራሲያዊት ሪፐብሊክ ኮንጎ ብሓፈሻ ግን እንታይ ክንብል ኢና ሃገራት እንታይ ከም ዝገብራ ንኽትፈልጡ ኢለ የምፅአ እያ እዚኣ ምናልባት እዚ ነገራት እዚ እውን ከም ዘሎኻ ንዘይትፈልጥ ድማ ንኽፈልጥ ዝኽእለሉ ኣጋጣሚ ንክኸውን ኢለ ናይ ሎማ ርእሲ ኣብዚ ኩዴ ላይክ ምግባር ሼር ምግባር ሪቶምን ሓሳብኩን ምግዳፍ ድማ ናይ ወትሩ ፃውዒትና እዩ እዚኣ ክንገትፈኩም ወሰደት ኣያይ እውን ዓርከይ ሰይሪ ኣተመግቡ ወሳ መቐብቀይ ስኻይ መሪርቆም እንደይ ከይሕጅግና ዝተኽፍላ ስለ ባሕሮ ኣኽረና ቆልጎልኣ እድሪልና ክንዋደቕላ ደቂ ቐርባ ከለኹ ብህይወተይ ከም ኣሕዋተይ ከምቶም ኣያታተይ ኣየድፍራን ባሕረይታ መሬተይ